تواخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا. بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يوفقنا لما فيه الخير والصلاح، وأن يرزقنا العلم النافع والعمل الصالح، وأن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። ኣልሓምዱሊላህ፣ ተውፊቅ ናይ ረቡና ዓዘ ወጀል፣ ኣስተምህሮ ኣብ ናይ ፍቅሂ ዝምልከት ብፍልይ ዝበለ ኣገባብ እነቕርቦ ዘለና፣ ሎሚ እውን ንዕኡ እንሻኣላህ ክንቅጽል ኢና። ትሕዝቶ ናይ ኣስተምህሮና ኣልፍቅህ ኣልሙሰወር ዝብል እዩ። ኣልፍቅህ ኣልሙሰወር፣ ስእላዊ መግለጺ ናይ ፍቅሂ ዝብል፣ ነቲ ኣብዋብ ናይ ፍቅሂ፣ ናይ ጠሃራ፣ ናይ ውዱእ፣ ነዚ ኩሉ እዚ ኣክንዲ ብድምጺ ጥራሕ እንዳሰማዕና ንኸይድ፣ ኮላይ ጽሑፍ ኣብ ቅድሜና እናረኣናዮን፣ ከምኡ እውን ገለ ገለ ኣዕማል ከም ናይ ሰላት ድዩ፣ እንሻኣላህ፣ ከምኡ ድማ ከም ናይ ውዱእ፣ እንሻኣላህ፣ ቀሪብና ኣለና ኣብኡ፣ ኣብኡ ኢና እውን ሕጂ ክንጅምር። እዚ እውን እቲ ኣገባብ ናቱ ብኸመይ ምዃኑ እንሻኣላህ ክንርኢ ኢና። ኩሉ እቲ ዝሓለፈ ኣየናይ እዩ ማእ ጣህር ዝበሃል፣ ጠሁር ዝበሃል፣ ከምኡ ድማ ኣየናይ እዩ እቲ ነጃሳ ክንጥንቀቐሉ ዘለና ዝብል ኩሉ እቲ ኣርእስታት በብእዋኑ ኣብ ዝሓለፈ ርኢናዮ ኢና ማለት እዩ። ሓታ ምናልባሽ እውን ነጃሳ እንተ ደኣ ኣብ ኣካላትካ ይኹን ኣብ ክዳንካ ይኹን እውን ተንኪፉካ ብኸመይ ክትጸሪ ከም ዘለካ፣ ከምኡ እውን ብዛዕባ ናይ ኣታር፣ ተረፍ ናይ ሰብ ድዩ፣ ተረፍ ናይ ስግኦም ዝብልዑ ድዩ፣ ንሱ ማይ እንተ ደኣ ረኺብካ ኸ ብኡ ውዱእ ክትገብር ዶ ትኽእል ኢኻ ዝብል፣ ከምኡ እውን ብዛዕባ ናይ ኣዛሃብ ወልፍዳ፣ ወርቅን ብሩርን እውን ብኡ ጌርካ ክትበልዕን ክትሰትይን እውን ከም ዘይፍቀድ፣ ከምኡ እውን ኣሕካም ቀዳእ ልሓጃ፣ ኣብ ሽንቲ ደገ ክትከይድ እንከለኻ ክትጥንቀቐሉ ዘለካ፣ ክትፍጽሞ ዘለካ፣ ንጠሃራኻ ዘማልእ፣ እዚ ኩሉ እዚ ኣብቲ ዝሓለፈ ርኢና። ከምኡ እውን ብስፍሕ ዝበለ ናይ እዚ ሱነን ልፊጥራ እውን ርኢና። እተን ኩላ ግዜ ካብ ክፍሊ ኣካላትና ክጸሪን ክነጽህን ዘለዎ እንታይ ምዃኑ ብዛዕባኡ ርኢና ማለት እዩ። ሎሚ ድማ እንሻኣላህ ብዛዕባ ኣገባብ ናይ ውዱእ፣ ከምኡ ድማ ፈድል ናይ ውዱእ። እዚ ውዱእ እዚ ወሊላሂ ልሓምድ ረቢ ስብሓን ወተዓላ ኣዚዙና ዘሎ ሕክማ ብዙሕ እዩ ዘለዎ፣ ጥቕሚ ናይ ኣዱንያ፣ ጥቕሚ ናይ ኣኼራ ዝርከበሉ እዩ እሞ፣ ብዛዕባ ናይ ውዱእ ድማ ክንርኢ ኢና ማለት እዩ። ውዱእ ክበሃል ከሎ ሚነል ወዳኣ፣ ካብ ብርሃን እዩ ድመጸ እዩ። ኣብ ቋንቋ ናይ ዓረብ ኣልሑስኑ ወነዛፋ ማለት እዩ ውዱእ ተይልና። ኣልሑሱን ወነዛፋ ኣብ ቋንቋ እዩ እዚ። ኣብ ሸርዒ ድማ እስትዕማሉ ልማእ ፊ ኣዕዳእ መኽሱሳ ብንየት ተጣሁር። እስትዕማሉ ልማእ፣ ማይ ትጥቀም ማለት እዩ። ፊ ኣዕዳእ መኽሱሳ፣ ኣብ ውሱናት ክፍሊ ናይ ኣካላትካ፣ ብንየት ተጣሁር፣ ክጸሪ ክነጽህ ኢልካ ትሕጸበን ክፍሊ ኣካላት፣ እዚኣ ውዱእ ይበሃል ማለት እዩ። እዘን ውዱእ ኣብ ሸርዒ እንታይ ማለት እዩ? እስትዕማሉ ልማእ ፊ ኣዕዳእ መኽሱሳ ብንየት ተጣሁር ማለት እዩ። ጠብዓን ሕኩም ናይ ውዱእ፣ ውዱእ ሲ እንታይ እቲ ሕኩም ናቱ? ሓንሳብ ሓንሳብ ሙስተሓብ ዝኾነሉ ኣሎ፣ ሓንሳብ ድማ ዋጅብ ዝኾነሉ። ስለዚ ኣልውዱእ ኢማ ዋጅብ ኣለና ወኢማ ሙስተሓብ። ግዴታ ዝኾነ ኣሎ፣ ውዱእ ከይገበርካ እዛ ዒባዳ እዚኣ ኣይትፍጽማን ኢኻ ትበሃለሉ እንተ ደኣ ኮይኑ፣ እዚ ውዱእ እዚ እምበኣር ዋጅብ እዩ ትብሎ። ሙስተሓብ ድማ ኣሎ፣ ውዱእ ትገብር፣ ንዋጅብ ዝኾነ ክትፍጽም ዘይኮነ፣ እንታይ ደኣ ንሓደ ሙስተሓብ ዝኾነ ማለት እዩ። እዘን እዚ ድማ እንሻ ኣላህ ኣብዚ ትሕዝቶና ክንሪኦ ኢና ማለት እዩ። ሕክሙል ውዱእ፣ ውዱእ እንታይ እዩ ሕኩም ናቱ? ኣልውዱእ ኢማ ዋጅብ ወኢማ ሙስተሓብ። ውዱእ ምግባር ስኒ እንታይ እዩ እንተ ደኣ ተባሂልና፣ ሓንሳብ ሓንሳብ ዋጅብ ክኸውን ይኽእል እዩ፣ ኣሕያነን ድማ ሙስተሓብ ይኸውን፣ ፍቱው ማለት እዩ። እምበኣር እተን ዋጅብ ዝኾነለን፣ ግዴታ ዝኾነለን ኣየኖት እየን እንተ ደኣ ኢልና፣ የጅብ ኣልውዱእ ሊሰላሰቲ ኣሽያእ። ውዱእ ግዴታ ዝኾነሉ ንመን እዩ እንተ ደኣ ኢልካ፣ ንሰለስተ ነገራት ኣለና። ሰለስተ ነገራት እዚአን ካብቲ ዋጅብ ዝኾነ እዩ። ሓደ እንታይ ኣለና? ኣሰላት። ሰላት። ሰላት ክትሰግድ እንዲኻ ደሊኻ? እወ። እምበኣር ሕክሙል ውዱእ ዋጅብ እዩ። ንሰላት ንኽትሰግድ ናይ ግድን ውዱእ የድልየካ። ቃለ ላሁ ተዓላ፣ ያ ኣዩሃ ለዚነ ኣመኑ ኢዛ ቁምቱም ኢለ ሰላት፣ ያዕኒ ኢዛ ኣረድቱም ሰላት፣ ሰላት እንተ ደኣ ክትሰግዱ ደሊኹም፣ ፈግሲሉ ውጁሀኩም ወኣይድየኩም ኢለ ልመራፊቂ ወምሰሑ ብርኡሲኩም ወኣርጁለኩም ኢለ ልካዕበይን። እምበኣር ረቡና ዓዘ ወጀል ኢዛ ኣረድቱም ሰላት፣ ሰላት ክትሰግዱ እንተ ደኣ ደሊኹም ኢሉ ዝኣዘዘና፣ ፈግሲሉ ውጁሀኩም፣ እተን ውሱናት ክፍለ ኣካላት ንዐአን ንያ ጌርካ ተሓጺብካ ኢኻ ኣብ ሰላት ትኣቱ። ሰላት ብዘይ ውዱእ ተቐባልነት የብሉን። መርትዖ ናቱ ድማ ረቡና ዓዘ ወጀል፣ ያ ኣዩሃ ለዚነ ኣመኑ ኢዛ ቁምቱም ኢለ ሰላት ኢሉ፣ ናብ ሰላት እንተ ደኣ ተሲእኩም፣ ናብ ሰላት እንተ ደኣ ተበጊስኩም፣ ፈግሲሉ ውጁሀኩም። ኢዘን እምበኣሪ እዚ ውዱእ እዚ ንሰላት ተኾይኑ ዋጅብ እዩ። ከምኡ እውን ሕክሙል ውዱእ ዋጅብ ዝኾነሉ ድማ ኣጠዋፉ ቢልካዕባ። ኣብ ካዕባ ጠዋፍ ክትገብር ደሊኻ ኣለኻ? እወ። እምበኣር ኣብ ካዕባ ጠዋፍ ክትገብር ተኾይንካ ውዱእ ክትገብር ሕኩም ናቱ ዋጅብ እዩ፣ ግዴታ እዩ ማለት እዩ። ኣብ ካዕባ ጠዋፍ ክትገብር ደሊኻ? እወ። እምበኣር ውዱእካ ግበር ኢኻ ትበሃል። ሊቀውሊሂ ሰለላሁ ዐለይሂ ወሰለም ሊልመርአቲ ልሓኢድ፣ ነቢ ዐለይሂ ሰላቱ ወሰላም ነታ ሓይድ ዝነበራ፣ ጽግያት ዝነበራ፣ እንታይ ኢሎማ? ጠብዓን ብዙሕ ሪዋያት ኣለና፣ ንስትና ዓይሻ እውን ኢሎማ እዮም፣ ላ ተጡፊ ሓታ ተጥሁሪ ኢሎማ። ኣብቲ ሓዲስ እንታይ እዩ ድብል? ስትና ዓይሻ ንሓጅ ምስ መጹ፣ ነቢ ዐለይሂ ሰላቱ ወሰላም ንሰሓባ ኣተባቢዖሞም፣ እዛ መጺኦማ ዘለዉ ቅድሚ እቲ ሓጅ ምእታዎም ዑምራ ንኽገብሩ፣ ሙተመትዕ ዝበሃል ማለት እዩ፣ ተመቱዕ ንክኾኑ ኣዚዞሞም። ነቢ ዐለይሂ ሰላቱ ወሰላም ተመቱዕ ኣይገበሩን፣ ምኽንያቱ ሃዲ ሒዞም እዮም መጺኦም። ዝሕረድ ሒዝካ እንተ ደኣ መጺኻ ናብ መካ ሓጅ ክትገብር ኢልካ ቃርን ኢኻ ትኸውን ማለት እዩ። እምበኣር ንበዝሑ እንታይ ኮይኖም ማለት እዮም? ዑምራ ገይሮም፣ ዳሕራይ ተሓሉል ገይሮም፣ ብድሕሪኡ ድማ ናብ ሓጅ ኣትዮም። ሕጂ ኩላቶም ዑምራን ሓጅን ብዙሓት ምስ ገበሩ፣ ስትና ዓይሻ በኽየን፣ ኩሉ ሰብ ዑምራን ሓጅን ገይሩ፣ እንታይ ኮይንኩሞ እንተበልዎ፣ ሓይድ መጺኡኒ፣ ጽግያት መጺኡኒ ምስ በለት፣ ደሓን ግበሪ እሞ ነቲ ሓጅ ኢሎማ። እንታይ ኢሎማ? ኢፍዓሊ ኩሉ ማ የፍዓሉ ሓጅ ኢሎማ። ላኪን ላ ተጡፊ ሓታ ተጥሁሪ። ጠዋፍ ላኪን ኣብዛ ካዕባ እዚኣ ጠዋፍ ክትገብር እንተ ደኣ ኮይንካ ኣብ ካዕባ ናይ ግድን ምስ ጠሃርኻ ኢኻ ትኸውን። ወላ ንዑምራ ጥራሕ ዘይኮነ ጠዋፍ እኮ ኣብ ዝኾነ እዋን እውን ትገብር ኢኻ። እንተ ደኣ ቅድሚ ሰላት ቀዲምካ መጺኻ ኣለኻ ኮይንካ መስጊድ ተኣቲኻ እንታይ ኢኻ ትገብር? ተሕየተል መስጂድ ረክዓተይን ትሰግድ። ሰብ መጺኡ መስጊድ ኮፍ ኣይብልን እዩ፣ ቅድም ረክዓተይን እዩ ዝሰግድ። ኣብ ካዕባ እንድሕር ኣቲኻ ድማኒ ካብቲ ፍቱው ዝኾነ ጠዋፍ ትገብር። ምስ ክዳንካ ከለኻ ኣብ ዝኾነ እዋን እንተ ደኣ መጺኻ ጠዋፍ ትገብር ኢኻ። ስለዚ ኣብ ካዕባ ኮይኖም ገለ ገለ እዋናት ምስ ክዳኖም ጠዋፍ ክገብሩ ከለዉ እንታይ ደኣ ኣሎ ምስ ክዳኖም ዝብል ሰብ ኣሎ። እዚኦም ዑምራ ኣይኮኑን ዝገብሩ ዘለዉ። እዚኦም ብፍላይ ኣብ ግዜ ሓጅ እንተ ደኣ ዘይኮይኑ እዚኣቶም ምስ ክዳኑ ኮይኑ ጠዋፍ ዝገብር ዘሎ ተሕያ ናይ ካዕባ እዩ ማለት እዩ። ሕጂ እምበኣር ጠዋፍ ክትገብር እንተ ደኣ ኮይንካ ኣብ ካዕባ ናይ ግድን ምስ ጠሃራኻ እዩ ዝኸውን። ኢዘን ዋጅብ ዝኾነሉ ግዜ ናይ ውዱእ ሰላት ክትሰግድ ተኾይንካ፣ ከምኡ ድማ ጠዋፍ ኣብ ካዕባ ክትገብር ተኾይንካ፣ ጠዋፍ እንተ ደኣ ትገብር ኣለኻ ኮይንካ ናይ ግድን ጣህር ክትከውን ኣለካ። ላ ተጡፊ ሓታ تطهري ኢሎማ ነቢ ዓለይሂ ሰላቱ ወሰላም። ኣብ ሪዋየት ኣልቡኻሪ ኣሎ ይብለና ኣሎ እቲ መስደር እውን ኣብዚ። ነዓም። ከምኡ ድማኒ፣ ውዱእ ዋጅብ እዩ ዝብሉ ዑለማእ እውን ንሙስሓፍ ክትሕዝ እንተ ደኣ ኮይንካ፣ መስ ኣልሙስሓፍ፣ ሙስሓፍ ቁርኣን ኣልከሪም እንተ ደኣ ኣሎ ኮይኑ፣ ክትሕዞ እንተ ደኣ ኮይንካ ብኢድካ፣ ውዱእ ቅድም ግበር ኢኻ። لقوله تعالى لا يمسه إلا المطهرون። ረቡና ዓዘ ወጀል ሲ لا يمسه إلا المطهرون ኢሉ እዩ። ነየናይ? ነዚ ቁርኣን እዚ። ስለዚ እምበኣረይ ሙስሓፍ ክትሕዝ ተኾይንካ ውዱእ ናይ ግድን ክትገብር ኣለካ ይብሉ እዮም ዑለማእ። እዘን ክልቲኤን፣ ዑለማእ ኩሎም ዝሰማምዑሉ እዮም። ያኒ ሰላት ክትሰግድ ብዘይ ውዱእ ኣይከውንን እዩ። ጠዋፍ ክትገብር ብዘይ ውዱእ ኣይከውንን እዩ። ኣብዛ ናይ መስል ሙስሓፍ ግን ሓደሱል ኣስቐር እንተ ደኣ ኮይኑስ ሙስሓፍ ትሕዝ ዶ ዝብል ናይ ዑለማእ ክልተ ርእይቶ ኣሎ ማለት እዩ። ካብቲ ኣብዚ ክታብ ሕጂ ንሪኦ ዘለና ግን ዋጅብ እዩ ይብለና ኣሎ። لا يمسه إلا المطهرون። እንታ لا يمسه إلا المطهرون ደኣ እቶም ዋጅብ ኣይኮነን ዝበሉ ንምንታይ እያ እዛ መርትዖ እዚኣ ይወስድዋ እንተ ደኣ ኢልና፣ لا يمسه إلا المطهرون ኣብ ለውሑል ማሕፉዝ ማለት እዩ። እቲ ኣብ ለውሑል ማሕፉዝ ደሎ ደቐርቦ የለን፣ ብጀካቶም መላኢካ ጣሂሪን ዝኾኑ ኢሉ ረቡና ዓዘ ወጀል። ንዓኦም እያ ደኣ እምበር ተመልክት ደላ፣ ነዚ ሙስሓፍ ድሕዝ ኣይኮነን ዝብሉ ገለ ዑለማ ኣለዉ። ላኪን እቲ ዝበለጸ፣ እቲ ኣፍደል ክትቀርእ እንተ ደኣ ኮይንካ፣ ሙስሓፍ ክትሕዝ እንተ ደኣ ኮይንካ፣ ምስ ውዱእ እዩ ክትሕዞ ዘለካ ማለት እዩ። ኢዘን ከምዚ ዝረኣናዮ እቲ ዋጅብ ዝኾነሉ እዘን ሰለስተ ኣለዋና ማለት እየን። ሰላት ክትሰግድ እንተ ደኣ ኮይንካ፣ ከምኡ ድማኒ ጠዋፍ ኣብ በይቱላህ ኣልሓራም፣ ኣብዛ ካዕባ እዚኣ ጠዋፍ ክትገብር እንተ ደኣ ኮይንካ፣ ከምኡ ድማኒ መሰል ሙስሓፍ ርኢኻ፣ ከምዚ ነቲ ቁርኣን እንዳሓዝካ፣ ብፍላይ ንዕኡ እንዳ ተትንክፎ እንተ ደኣ ኮይንካ፣ እዛ لا يمسه إلا المطهرون፣ ብማዕና፣ ምስ ጠሃራ ክትከውን ኣለካ፣ ምስ ውዱእካ ክትከውን ኣለካ። እዚ ድማ እቲ ዝበለጸ ማለት እዩ። ነዓም። እዚአን እምበኣር እተን ዋጅብ ዝኾናሉ ኣብ ውዱእ ማለት እዩ። ካሊእ እንታይ ይብሉ ዑለማ? ሙስተሓብ ዝኾነሉ ውዱእ ስኒ ንሰላት ዋጅብ ኢልናዮ፣ ጠዋፍ ክትገብር ዋጅብ ኢልና፣ ሙስሓፍ ክትሕዝ ተኾይንካ ቁርኣን ልከሪም ድማ ዋጅብ ኢልና። ጠይብ፣ ሙስተሓብ ዝኾነሉ ኸ መዓስ እዩ? يستحب الوضوء فيما عدا ذلك። ብጀካ እዚአን ተጠቒሰን ዘለዋ ካሊእ ዒባዳታት፣ ዒባዳ ብዙሕ እንድዩ ዘለና። ካሊእ ዒባዳ ግን፣ ብዘይ ውዱእ ክትፍጽም ትኽእል ኢኻ። ብማዕና ንበል እንተ ደኣ ኣዝካር ክትገብር ደሊኻ፣ ኣዝካሩ ሰባሕ ወልመሳእ፣ ናይ ግድን ውዱእ ቅድም ግበር ኢኻ ኣይትበሃልን ኢኻ። መዓኑ ኣየተል ኩርሲ ክትቀርእ ኢኻ፣ ቁል ሁወ ላሁ ኣሓድ ክትቀርእ ኢኻ፣ ቁል ኣዑዙ ቢረቢል ፈለቅ፣ ቁል ኣዑዙ ቢረቢን ናስ፣ እዚ ኣብቲ ናይ ኣዝካር ሰባሕ ወልመሳእ ንግሆን ምሸትን ዝቕራእ እዩ። ላኪን ቢዛህሪ ልቀይብ እዩ። ሙስሓፍ ኣይሓዝካን ኣለኻ። ሙስሓፍ ስለ ደይትሕዝ ዘለኻ ዒባዳ እዩ፣ ናብ ረቢ ዘቀራርብ እዩ። እንተኾነ ግን ውዱእ ናይ ግድን ግበር ኣይትበሃልን ኢኻ። ሰላት ተኾይኑ ውዱእ ግበር ትበሃል። ጠዋፍ ኣብ ካዕባ ተኾይኑ ውዱእ ግበር ትበሃል። መስሉ ሙስሓፍ ቁርኣን ክትሕዝ ተደሊኻ ውዱእ ግበር ትበሃል ማለት እዩ። ላኪን ሙስተሓብ ከኒ يستحب الوضوء فيما عدا ذلك፣ ኣብ ካሊእ ዒባዳታት ተኾይኑ ግን፣ ሙስተሓብ ይኸውን። ኩላ ግዜ ዝኾነ ዚክሩላህ ክትገብር እንከለኻ፣ ኣብ ጠሃራኻ ክትከውን ከለኻ ሙስተሓብ እዩ፣ ዋጅብ ደይኮነ ማለት እዩ። ولذلك እንታይ ይብሉ? لقوله صلى الله عليه وسلم፣ ነቢና ሙሐመድ ዓለይሂ ሰላቱ ወሰላም እንታይ ኢሎም? لا يحافظ على الوضوء إلا المؤمن ኢሎም። ውዱኡ ኩላ ግዜ ሙሓፈዛ ድገብር፣ ውዱእ ዝሕሉ፣ ንውዱእ ዝሕሉ ስኒ ሙእሚን ጥራሕ ኢሎም። ብማዕና ነቢ ዓለይሂ ሰላቱ ወሰላም ሽሂዶምልካ፣ መስኪሮምልካ። ገሊኡ ሰብ ኣሎ፣ ማሻኣላህ፣ ሰላቱ ሰጊዱ፣ ብድሕሪኡ እንተ ደኣ፣ ሽንቲ ቤት ከይዱ፣ ወጺኡ፣ ኣብኣ ከሎ ውዱእ ይገብር። ጌና ዙህሪ ሰጊዱስ ዓስሪ ጌና ሓደ 2 ሰዓት ተሪፍዎ ኣሎ። ላኪን ኻላስ ውዱኡ ምስ ፈረሰት ኣብኣ ከሎ ድማኒ ውዱእ ይገብር ማለት እዩ። ኩላ ግዜ ኣብ ጠሃራ ይኸውን። ያ ሰላም፣ ረቢ ወፍቐና። ኩላ ግዜ ጣህር ክትከውን ምስ ውዱእካ ጽቡቕ እዩ። ድሉው ትኸውን ንሰላት። መሓባ ናይ ረቢ ትረክብ። إن الله يحب التوابين ويحب المتطهرين። በቲ ድማ ኣብታ ሸሃዳ ናይ ነቢና ሙሐመድ ዓለይሂ ሰላቱ ወሰላም ኣቲኻ ኣለኻ። لا يحافظ على الوضوء إلا المؤمن ኢሎም። ውዱእ ሙሓፈዛ ድገብር ሙእሚን ጥራሕ ኢሎም። ويتأكد الاستحباب عند تجديد الوضوء لكل صلاة. ያ ሰላም፣ እዚኣ ድማ ካብቲ ፍቱው ዝኾነ፣ ሓደ ሰብ ውዱእ ኣለዎ፣ ዙህሪ ሰጊዱ ንበል፣ ምስ ውዱእ ኣሎ ስጋብ ዓስሪ ዝኣክል፣ ዓስሪ ክሰግድ ምስ ደለየ ውዱእ ክጅድድ እየ ይብለካ። ውዱእ እኮ የፍረሰና ኣሎ። تجديد الوضوء። إذن عند تجديد الوضوء لكل صلاة። ኩሉ ሰላት ክመጽእ እንከሎስ ምስ ውዱእ ነይሩ፣ ፈርዲ ሰጊዱ፣ ስንኡ ሰጊዱ፣ ሕጂ ድማ ካሊእ ወቕቲ ምስ መጸ ድማ መሊሱ ውዱእ ይገብር፣ ተጅዲድ ማለት እዩ። ከምዚቶም ዓበይቲ እንታይ ንሰምዖም ነርና? نور على نور ይብሉ ነይሮም። ፍዕለን ሕጂ እምበኣሪ تجديد الوضوء እዚ ድማ ካብቲ ሙስተሓብ እዩ፣ ፍቱው ዝኾነ እዩ ይብሉ። ከምኡ ድማ والوضوء لذكر الله والدعاء። ዚክሩላህ ክትገብር ደሊኻ፣ ሱብሓነላህ፣ ኣልሓምዱሊላህ፣ ላኢላሃ ኢለላህ፣ ኣላሁ ኣክበር ትብል። ንምሳሌ መዓልቲ 100 ግዜ ላኢላሃ ኢለላህ ዋሕደሁ ላ ሸሪከ ለሁ፣ ለሁል ሙልኩ ወለሁል ሓምዱ ወሁወ ዓላ ኩሊ ሸይን ቀዲር ትብል 100 ግዜ። ነዚአን ክብል እየ ኢልካ ሕጂ እዛ ዚክሪ እዚኣ ክትገብር ስለ ድኾንኩ ኢልካ ውዱእካ ጌርካ ንዚክሩላህ ውዱእ ክትገብር ካብቲ ሙስተሓብ ዝኾነ እዩ። ብደይ ውዱእ ክትብላ ትኽእል ኢኻ፣ ላኪን ውዱእ ገይረ እየ እዚኣ ዝብላ እንተ ደኣ ኢልካ፣ እዚ ካብቲ ሙስተሓብ ዝኾነ እዩ ማለት እዩ። ነዓም። ولا يحافظ على الوضوء إلا مؤمن ኢሎም፣ عند تجديد الوضوء لكل صلاة والوضوء لذكر الله والدعاء። ዱዓ ክትገብር ደሊኻ፣ ከምኡ ድማ ዚክር ክትገብር ደሊኻ። ዱዓ፣ ሱብሓነላህ፣ እዚ ካብቲ ፍቱው ዝኾነ እዩ። እንታይ እዩ ንሱ? ገለ ሰብ ኣሎ፣ ሸቐልቀል ኢሉ መጺኡስ፣ ወላሂ እስከ ዱዓ ግበረለይ ኢኻ ኢሉካ፣ እስኻ እውን ትሽግሩ ርኢኻ ኣለኻ፣ ውዱእ ትገብር። ውዱእ ጌርካ፣ ያ ረቢ ኢልካ ዱዓ ትገብር። ሕጂ ነዛ ዱዓ እዚኣ ክትገብር፣ ውዱእ ክትገብረላ እንከለኻ ስኒ ሙስተሓብ እዩ ኢሎም። ያ ሰላም። لذكر الله والدعاء وعند قراءة القرآن። ቁርኣን ልከሪም ንክትቀርእ ድማኒ عن ظهر الغيب። مس المصحف ኢልናያ ኢና። ቁርኣን ክትሕዞ ተኮይንካ ውዱእ ከድልየካ እዩ፣ ካብቲ ዋጅብ እዩ ኢልናዮ። ላኪን عند قراءة القرآن እንተ ደኣ ኮይኑ عن ظهر الغيب። ማሻኣላህ፣ ረቢ ዝሃቦ ቁርኣን 10 ጅዙእ ሓፊዙ፣ ቁርኣን ካምል ሓፊዙ፣ ቁርኣን ክቐርእ ደልዩ። ሕጂ ኮፍ ኢልካ ክትቀርእ ደሊኻ ኣለኻ። ሙስሓፍ የብልካን፣ ብደይ ሙስሓፍ ነቲ ድሓፈዝካዮ ሙራጃዓ ክትገብር ደሊኻ። عن ظهر الغيب እንዲ ውዱእ ግበር ኢኻ። ውዱእ ጌርካ እንተ ደኣ ቁርኣን ትቐርእ ኣለኻ ኮይንካ ሙስሓፍ ከይሓዝካ፣ እዚ ካብቲ ሙስተሓብ ይኸውን ማለት እዩ፣ ፍቱው ይኾነልካ። عند قراءة القرآن وقبل النوم። ውዱእ ድማ ሙስተሓብ ዝኾነሉ መዓስ እዩ እንተ ደኣ ኢልካ ድማ قبل النوم፣ ቀቅድመ ምድቃስካ። ክትድቅስ እንከለኻ ምስ ውዱእካ ምድቃስ፣ እዚ ክንደይ በረካ፣ ክንደይ ኸይር እዩ ዘለዎ ማለት እዩ። تنام على الطهارة። ولذلك ክትድቅስ ደሊኻስ ውዱእካ ማለት ሰጊዱ ሓደ ሰብ፣ ማሻኣላህ፣ ኣልዕሽኡ ሰጊዱ፣ ጸኒሑ ሱናታት ሰጊዱ፣ ጸኒሑ ሰላቱል ውትር ሰጊዱ፣ ብድሕሪኡ ሽንቲ ቤት ከይዱ ጸኒሑ፣ ሕጂ ክድቅስ ደልዩ ኣሎ። ቅድሚ ምድቃስካ ክድቅስ ስለ ዝኾንኩ ኢልካ ውዱእ ጌርካ ዓላ ውዱእ ክትድቅስ፣ እዚ ፍቱው እዩ። ነዓም፣ ውዱእ ገይሩ ዝድቅስ ከምዚ መላኢካ ይኣትዎ ናብ ክዳኑ ገለገለ ዝብል ኣሓዲስ ደዒፍ ኣለና። ላኪን ሙስተሓብ ዝኾነ፣ ፍቱው ዝኾነ እዩ ካብቲ ዑለማእ ዝዝክርዎ ዘለዉ ማለት እዩ። وقبل الاغتسال፣ وقبل الاغتسال፣ ከምኡ ድማኒ ከይተሓጸብካ እንከለኻ፣ ንምሳሌ ሓደ ሰብ ቁስሉል ጀናባ እንተ ደኣ ክሕጸብ እንተ ደኣ ኮይኑ፣ ጀናባ ጸኒሑ ነፍስኻ ተሓጸብ እዩ ዝበሃል። ነዓም፣ ማይ ኣብ ነፍሱ ብምሉኡ እንተ ደኣ ነፍሱ ኣፍሲሱሉ ማይ፣ ኸላስ ጣህር ኮይኑ ኣሎ፣ ካብ ጀናባ፣ ካብ ሓደሱል ኣክበር ተጣሂሩ ኣሎ። ላኪን እቲ ሱና፣ እቲ ሙስተሓብ እንታይ ትገብር? እቲ ኣዛ፣ እቲ ያዕኒ ነጃሳ ዘሎ ኩሉ መሰጽርካ ውዱእካ ትገብር። ኩላ ውዱእ ካምል ጌርካ እግርኻ ጥራሕ ተጽንሖ ይብሉ ገለ ዑለማ። ብድሕሪኡ ነፍስኻ ትሕጸብ፣ ድሕሪኡ እግርኻ ትሓጽቦ። ሕጂ وقبل الاغتسال፣ قبل الاغتسال ድማኒ ነፍስኻ ከይተሓጸብካ ከለኻ ቅድም ውዱእ ጌርካ ዳሕራይ ነፍስኻ ክትሕጸብ ከለኻ፣ እዚ ድማኒ ካብቲ ሙስተሓብ ዝኾነ እዩ ማለት እዩ። ومن حمل الميت፣ ومن حمل الميت፣ ንዝሞተ ሰብ ዝተሰከመ፣ ብማዕና ጀናዛ እንተ ደኣ ተሰኪምካ። ሓዲት ኣሎ፣ እቲ ሰሓ ናቱ ዲራሳ የድልዮ። እንታይ ዝብል ኣሎ? من حمل ميت من حمل ميتا فليتوضأ ومن غسل ميتا فليغتسل ዝብል ኣሎ። ላኪን እቲ ንልእስትሕባብ ደኣ እምበሪ ዋጅብ ግዴታ ኣይኮነን ማለት እዩ። ኢዘን እንተ ደኣ ጀናዛ ተሰኪምካ ጸኒሕካ፣ ጀናዛ ምስ ኣውረድካ፣ ማሻኣላህ ክንደይ ነይሮም ንፈልጦም ኣብኣ ከለዉ ውዱእ ይገብሩ ማለት እዮም። እዚ ድማ ሙስተሓብ እዩ፣ ግዴታ ኣይኮነን፣ ሙስተሓብ እዩ። ومن حمل الميت وبعد أي حدث ولو لم يرد الصلاة። ውዱእ ነይሩካ እዩ፣ ነዓም። ሕጂ ውዱእካ፣ ምስ ውዱእ ጸኒሕካ ኣለኻ፣ ወቕቲ ናይ ሰላት ኣኺሉ፣ ፈጅሪ ሰጊድካ ንምሳሌ፣ ምስ ውዱእካ ነይርካ፣ ደሓር ምስ ረፈደ ድማ ሽንቲ ቤት ኣቲኻ ወጺኻ። ሕጂ ሰላት ድመጽእ ነገር የለን። ላኪን ولو لم يرد الصلاة፣ ሰላት ኣይኮንካን ደሊኻ፣ ላኪን ውዱእካ ትገብር፣ ምስ ውዱእይ ክጸንሕ ኢልካ ኣብ ዝኾነ እዋን ማለት እዩ። እዚ ድማ ካብቲ ሙስተሓብ ዝኾነሉ እዩ ማለት እዩ። ስለዚ እምበኣረይ እቲ ውዱእ ክልተ ዓይነት ኣለና፣ ኢማ ዋጅብ ወኢማ ሙስተሓብ። ያ ዋጅብ ይኸውን፣ ግዴታ እዩ። ውዱእ ክትገብር ፈርዲ እዩ። ዋጅብ ማለት እኮ ፈርዲ ማለት እዩ። ነዓም፣ ሰላት ክትሰግድ ደሊኻ ፈርዲ እዩ፣ ውዱእ ቅድም ግበር ኢኻ። ጠዋፍ ክትገብር ደሊኻ ቅድም ውዱእካ ግበር። ሙስሓፍ ክትሕዝ ደሊኻ፣ ቁርኣን እንዳ ሓዝካ ክትቀርእ ደሊኻ ኣለኻ፣ ውዱእካ ግበር ይበሃል ማለት እዩ። ካብኡ ንኔው ዘሎ ግን እንታይ እዩ? ከምዚ ክንጠቕሶ ዝጸናሕና ማለት እዩ። ሙስተሓብ ይኾነልካ ማለት እዩ። እዚ ከም ዝበልናዮ ጀናዛ እንተ ደኣ ተሰኪምካ ጸኒሕካ ሙስተሓብ ይኸውን ውዱእ ክትገብር። الوضوء لذكر الله፣ ዚክሩላህ ክትገብር ደሊኻ፣ ወይ ድማ ዱዓ ክትገብር ደሊኻ፣ ያ ረብ ክትብል ደሊኻ ኣለኻ፣ ውዱእካ ግበር ኢኻ። الوضوء عند قراءة القرآن፣ ንቁርኣን ክትቀርእ ደሊኻ ኣለኻ ድማ ውዱእካ ግበር ኢኻ። الوضوء عند النوم፣ ክትድቅስ ደሊኻ ኣለኻ፣ ቅድሚ ምድቃስካ ውዱእ ግበር ኢኻ፣ ኣብ ጠሃራ ከለኻ። ያ ሰላም፣ እዚ ኩላ ግዜ፣ እዚ ዲን ናትና፣ ማሻኣላህ ወተባረከላህ፣ ምስ ጠሃራ ዝተተሓሓዘ እዩ። ያ እኽዋን፣ እዚ ከምዚ ኢሎም እቶም መሻይኽ ከቕርኡና ከለዉ፣ ከምዚ ቀሊል ኮይኑ ከይስምዓና። እዚ እንተ ደኣ ካብ ናይ ዲን ውጽእ ዝበሉ ሰባት፣ ወላ ኣብ ካሊእ ዘለዉ፣ ወላ ዲን ዘይፈልጡ፣ ወላ ሸርዒ ዘይፈልጡ፣ ወላ ኣብ እስላም ዘይኮኑ ብዙሓት ኣለዉ። ክትሕጸብ ኣለካ። ሕጂ እዞም ደካትራ ገለ ንሓደ ነገር ክሰርሑ ጸኒሖም እንታይ ይገብሩ? ይሕጸቡ ኢዶም ማለት እዮም። እንታይ ገለ ጀርምስ ገለ መለታት። እዚ ዲንና ኩሉ ተገሊጹ ማለት እዩ። ጽፍርኻ ኣይተንውሕ ይብሉኻ፣ ኣብ ሸርዕና ኣሎ። ኩሉ እዚ ዲን እዚ፣ እዚ ረበል ዓለሚን ሂቡና ደሎ ሸርዒ፣ ዲን ጠሃራ። ወሊዛሊክ፣ ዲንና፣ ምስቲ ሕጂ በጺሕናዮ ዝብልዎ ናይ ቴክኖሎጂ ምስ ኩሉ እንተ ደኣ እንዳረኣይዎ ክኸዱ ከለዉ፣ እዚ ሕጂ ንሕና ቀሪእና ንድነቕ ዘለና ኢና። ኣብ ውሽጡ ኣቲኻ ድማ ዝያዳ ክትሪኦ ከለኻ ካሊእ ዓይነት ብዙሕ ኢዕጃዝ እዩ ዘለዎ። ሰኑሪህም ኣያቲና፣ ረቡና ዓዘ ወጀል ኢሉ፣ ኣያት ናትና ስኒ ብዙሕ ከነሪኦም ኢና ኢሉ። ከምኡ እውን ወፊ ኣንፉሲኩም ኣፈላ ቱብሲሩን ኢሉ። እዚ ሓደ ካብቲ መለለዪ መልክዕ ጽባቐ ናይ እስልምና እዩ። እስልምና ኩሉ ኑር እዩ፣ ኩሉ ጽቡቕ እዩ። ላኪን ንሕና እንታይ ኢና ንብል? ሕጂ እውን ነቶም ደቅና፣ ነቶም መንእሰያት፣ ኩላ ግዜ እዚ ዲን እዚ ክንቀርኦ ከለና፣ ክንዕለሞ ከለና፣ ኣዳብ ኣለዎ፣ ትሕትና ኣለዎ ዝብሉ፣ ምኽንያቱ ኣብ ውሽጡ ብዙሕ ነገራት ሒዙ ስለ ዘሎ ማለት እዩ። ነዓም። ወሊዛሊክ መን ዩሪድ ላሁ ብሂ ኸይረን ዩፈቂሁ ፊ ዲን ኢሎም። ረበል ዓለሚን ሲ ንሓደ ባርያ ኸይር ተደልዩሉስ ኣብ ዲኑ ፈቂህ ይገብሮ። ነዓም፣ እዚ ፍቕህ ምስ ተወሰድካ፣ እዚ ታዕሊም ምስ ወሰድካ ኢኻ ትገብሮ። እምበኣረይ ጀናዛ ተሰኪምካ ጸኒሕካስ ውዱእ ክትገብር ሙስተሓብ እዩ? እወ፣ ነዓም፣ እንተ ደኣ ኣብ ዲን እንተ ደኣ ቀሪብካ፣ ፍቕህ እንተ ደኣ ቀሪብካ፣ ዑለማ ዝኸተብዎ ብዙሕ ነገር ኣሎ ብዛዕባ እዚ ማለት እዩ። ከምኡ እውን ክትድቅስ እንከለኻ ውዱእ ጌርካ። እዚ ሕጂ ኩሉ እዚ እንታይ እዩ ደምጽእ? ሕጂ ኣብ ናይ ሕክምና እንታይ ይብሉ? ሓደ ሰብሲ ክድቅስ ከሎ ኮልጌት ገይሩ ኣስናኑ መዊጹ ጽቡቕ ገይሩ ኣጽርዮ ክድቅስ ኣለዎ። ኩላ ግዜ ክትድቅስ ከለኻ ኣብሉኻ እቶም ኣብ ናይ ሕክምና፣ ኣብ ናይ ስኒ ጥራሕ ዘለዉ ማለት እዮም፣ ናይ ካሊእ ገዲፍካ። እወ፣ እስልምና ድማ ንህለ ምሂሩና ውዱእ ግበር ኢሉ። ውዱእ ክትገብር ከለኻ ድማ መድመዳ ኣሎ፣ ኣፍካ ደሎ ኩሉ ትጉጽጉጾ። በል ሙስተሓብ ድማ መወጽ ጌርካ ድማ ትጥቀም። ከምቲ ብቲ ዝሓለፈ ዝረኣናዮ ማለት እዩ። ሕጂ እምበኣረይ፣ ኣፍካ ይጸርየልካ ኣሎ፣ ኣፍንጫኻ ማይ እናሰሓብካ ከተውጽኦ ኢኻ። ኩሉ ብምሉኡ ግዳማዊ ጠሃራ ረኺብካ፣ ውሽጣዊ ድማ፣ إن الله يحب التوابين ويحب المتطهرين፣ ጠሃራኻ ኣማሊእካ ኣለኻ ማለት እዩ። ነዓም፣ እዚ ውዱእ እዚ ምግባር ብዙሕ ብዙሕ ፈዳኢል እዩ ዘለዎ። ኢንሻ ኣላህ ኣብ ድመጽእ እውን ብዝያዳ ክንትንትኖ ኢና። እዚ ውዱእ እዚ ድማኒ፣ ነዓም፣ ወላ እኮ ኸይር በረካ ናይ ዲንና፣ ኣምር ናይ ረብና ነማልኣሉ እኮ ወላ እንተኾነ፣ ረብል ዓለሚን ኣዚዙካ ሕራይ ኢልካ ክትፍጽም እንከለኻ ድማ፣ ረብል ዓለሚን ጀባእ ዝብለካ፣ ረብል ዓለሚን ዝህበካ፣ ረብል ዓለሚን ዝዕድለካ ኣጅርታት ናይ ውዱእ ድማኒ ዓቢ እዩ፣ መግፊረት ዙኑብ ዘለዎ እዩ። ነዚ እውን ኢንሻ ኣላህ ኣብ ድመጽእ ድማኒ ብዝያዳ ተንቲና ክንገልጾ ኢና ማለት እዩ። ናይ ፈዳኢል ልውዱእ ሎም መዓልቲ ሕኩም ናይ ውዱእ መዓስ እዩ ዋጅብ ዝኸውን፣ መዓስ እዩ ሙስተሓብ ዝኸውን ርኢና ኣለና። ኢንሻ ኣላህ ኣብቲ ድመጽእ ብዝያዳ እውን ክንገልጾ ኢና ማለት እዩ። ስለዚ እዚ ኣብዚ ንወስዶ ዘለና ናይ ተቕሊመ ኣዛፍር ድዩ፣ ኢድካ ኣጻፍርካ ምስዳድ ድዩ፣ እቲ ዓሽሩ ፊጥራ ድበልናዮ ድዩ፣ እዚ ፈድል ናይ ሲዋክ ድዩ፣ ናይ መወጽ ድዩ ድበልናዮ፣ ሱነን ፊጥራ ዝበልናዮ፣ እዚኢታት ኩሉ ኣብቲ ናይ ፍቅሂ ክታብቲ ምስቶም መሻይኽና ቀሪብና እውን፣ ማሻ ኣላህ፣ ኣብ መሳጊድ ኮይኖም ባቡን ፈስሉን እናበሉ፣ ጀዛኩሙላህ ኸይር፣ ዝዕልሙ ዘለዉ፣ ካብዚ ክንፍለ የብልናን። እዚ ጥራሕ ናይ ኣኼራ ደይኮነ፣ ናይ ኣዱንያ ከማን ጥቕሚ ኣለዎ። ኣንታ ኣዱንያ ትደሊ፣ ንዓ ፍቅሂ ውሰድ። ኣንታ ናይ ኣኼራ ትደሊ፣ ንዓ ፍቅሂ ውሰድ። ንኹሉ ዘማልአ ዕልሚ እዩ እዚ ኣብ ዲንና ዘሎ። ስለዚ ረቢ ስብሓን ወተዓላ ይወፍቐና፣ ናብ ዕልሚ፣ ናብ ክታብቲ ሒዝና ክንቀርእ። ሎሚ ድማ ኣልሓምዱሊላህ ነቲ ክታብቲ ሒዝካዮ ትኸይድ ዝነበርካ፣ ተሰኪምካዮ ትኸይድ ዝነበርካ፣ በግማል ተሰኪሞሞ ዓበይቲ ክታብቲ ዝኸዱ ዝነበሩ፣ ሎሚ ድማ ረበል ዓለሚን ኣፍኪሱልናን ኣቕሊሉልናን ድማ ኣብ ከምዚ ዝበለ ናይ ቴክኖሎጂ በጺሑ ድማ ብቐሊል ኣብ ዝኾነ እዋን ሒዝካዮ ትጓዓዘሉ ድማ ረበል ዓለሚን ኣግሪሁልናን ኣፍኪሱልናን። ናሕመዱላሃ ስብሓነሁ ወተዓላ። እምበኣር ክቡራት ኣሕዋተይ ኣሓተይ፣ ኢንሻ ኣላህ ብኻሊእ ትሕዝቶ እውን ኣብ ድመጽእ ክሳብ ንራኸብ፣ ነስተውዲዕኩሙላህ ወሰለ ላሁ ወሰለመ ዓላ ነቢይና ሙሓመድ። لجيل توخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا، وصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا.